ሰብ ከ እንታይ ክብለኒ፣ ሰብ ከዋርደኒ፣ ሰብ ክዝንጥለኒ፣ ሰብ ክጸርፈኒ ኢልካ ልዕልቲ ካልእ ነገራት እንተ ደኣ እቲ ሰብ ዝብለካን እቲ ሰብ ዝሓሜካን ዘጨንቐካ ኣሎ ኮይኑ ግን እዚ ዘይንቡር እዩ። ብሕማም ሰብ ከይብለኒ ተለኺፍካ ኣለኻ። ሰብ ከይብለኒ ትብል እንተ ደኣ ኮንካ ድሕሪ ሰብ ኢኻ ክትተርፍ። ሰብ ከይብለኒ ትብል እንተ ደኣ ኮንካ ካብ ሰብ ንታሕቲ ኮንካ ኢኻ ክትነብር። ምኽንያቱ ሰብ ዝገበርካ እንተገበርካ ብዛዕባኻ ምዝራብ ኣየዕርፍን እዩ። ንመን ኢልካ ኢኻ ሕጂ ዋጋ ትኸፍል ዘለኻ? ንመን እዩ? ነብሰይ ዘይሕጎሰሉ፣ ኣነ ዘይቀስነሉ፣ ሰላመይ ዘጥፍእ፣ ሰላመይ ንዝህድም፣ ንዓይ ንዝኹንን ዝጭቁን፣ ነብሰ ምትእምማን ዘይህበኒ፣ ሰላም ዘይፈጥረለይ እንተኾይኑሲ ንመን ኢለ እየ እሞ ደኣ ኣነ ደፋእፋእ ክብል? 10 ግዜ ክትፈትዎን ክተፍቅሮን ትኽእል ኢኻ እኮ። ዝተወሰነ ዋጋ እውን ክትከፍለሎም ትኽእል ኢኻ እኮ። ማዕረ ክብርታትካን ተፈጥሮኻን ዝፈታትን እንድሕር ኮይኑ ግን ብሮ፣ are you kidding me? No bro. ካብ ዕለታት ሓደ መዓልቲ ሓደ ሃዳናይ ንሓደ ጨካን ኣንበሳ ውላዱ መንጢሉ ብምምጻእ ኣብ ገዛውቱ ምስኡ ኣዕበዮ። እቲ ኣንበሳ እናዓበየ እናዓበየ ምስ ከደ ምስ ኣኽላባት ምስ ደማሙ ናይቲ ገዛውቲ ይጻወት፣ ስጋ ምብላዕ ገዲፉ ድማ እንጀራ እናበልዐ ይዓቢ ነበረ። እቶም ዓዲ ድማ ብጉዳይ ናይዚ ኣንበሳ ይግረሙ እሞ ክንደይ ሕያዋይ ኣንበሳ እዩ በጃኻ፣ ከምዚስ ኣይተራእየን ይብልዎ ነበሩ። ሓደ መዓልቲ ሓደ ተኹላ መጺኡ ካብ ኣፍ እቲ ኣንበሳ ነታ ዝበልዓ ዝነበረ እንጀራ መንዚዑ ወሰዳ። እቲ ኣንበሳ ግን ኣክንዲ ጎዩ ከይዱ ነቲ ተኹላ ወይ ዝምንጥሎ ወይ ገለሲ ወላ ሓንቲ ከይገበረስ በቃ ሕልኽልኽልኽልኽ ኢሉስ በቃ ስቕ ኢሉ ተሪፉ። ሽዑ እቲ ተኹላ ነታ እንጀራ በሊዕዋ ማለት እዩ። ሕጂ ብዚኣሲ እቲ ኣንበሳ ሕያዋይ ስለ ዝኾነ ድዩ ስቕ ኢሉ? ኣይኮነን ሓቀይ። እምበርከስ ኣንበሳስ ኩላህና ንፈልጦ ኢና ምሽክን ከም ዘይኮነ። እሞ ብመግቢ ዝመጾ ኸኣ ጨካን ምዃኑስ ንፈልጥ ኢና። እንተኾይኑ ዳ ስቕ ኢሉ? እቲ ምኽንያት እቲ ሃዳናይ ነቲ ዝነበሮ ናይ ሃድን ባህሪ ስለ ዝሰለቦ፣ ስለ ዝሰረቖን ኣንበሳ ምዃኑ ስለ ዘረስዖን ጥራይ እዩ። እስከ ናባይን ናባኻትኩምን ንምጻእ። ሎሚ ኣብ መስትያት ንነብስና ክንጥምታ እንከለናስ እንታይ ኢና ንርኢ? ሕያዋይ ሰብ ዲና ንርኢ? ትሑት ሰብ? ወይስ ከምቲ ኣንበሳ መንነቱ ዝጠፍኦ ሰብ? ንገዛእ ርእስና ንሕናስ ሕያዎት ኢና፣ ምሽክን ኢና ኢልናስ ነጥብር ኣለና። እቲ ሓቂ ግን ንሕና ሕያዎት ኣይኮናን። ልክዕ ከምቲ ኣንበሳ ፈራሓት ኢና ኮይንና ዘለና። በቃ ንተዃሉ ፈሪሕና ኣለና። ንስኻ ሕያዋይ ስለ ዝኾንካ ሰባት ከም ድላዮም ክጥቀሙልካ ተፍቅደሎም ኣለኻ ማለት ድዩ? ኣይኮነን። ሰባት ዝረግጹኻ ዘለዉ ምሽክን ስለ ዝኾንካ ዘይኮነስ ድኹም ስለ ዝኾንካ እዩ። ዓቕሚ ስለ ዘይብልካ፣ ክትምክቶም ስለ ትፈርሕ፣ ትሕትና ዝብል ቅዱስ ስም ሂብካ ንፍርሕኻ ትሽፍኖ ኣለኻ። ኣብነት ቆልዓ ኮይንካ ክትዓቢ እንከለኻ ዝኾነ ሕቶ ክትሓትት ኣይፍቀደካን እዩ። ምኽንያቱ ብዛዕባ ዝኾነ ርእሲ ህንጡይ ኮይንካ እንተ ደኣ ክትሓትት ፈቲንካ፣ ንስኻሲ ቆልዓ እንዲኻ እንታይ ኣፍሊጥካ እዩ? ኪድ ክሰምሰም ቆልዑ ተጻወት። እዚ ናይ ዓበይቲ ዘረባ እዩ፣ ወይ ከኣ ከምኡታት ተባሂልካ ኢኻ ትስጎግ። ዋላ ቁሩብ ምስ ዓበኻ እውን ግን ንወለድኻ ይኹን ንዝኾነ ይኹን ዓቢ ሰብ ደፊርካ ክትሓቶ ኣይትኽእልን ኢኻ። ሕጂ ምናልባት ዝኾነ ተራ ሕቶ ክትሓቶ ትኽእል ኢኻ። ክትብድሆ ግን ኣይትደፍርን ኢኻ። ምኽንያቱ ዝኾነ ብዕድመ ካባኻ ዝዓቢ ሰብ ካባኻ ንላዕሊ ክሓስብ ዝኽእል ወይ ከኣ ካባኻ ንላዕሊ ዝበስል እናመሰለካ ኢኻ ትዓቢ። ንጌጋ ሓሳባቱን ቅመራታቱን ክትብድሆ ወይ ኮሽን ክትገብሮ ስለ ዘይፍቀደካ ከኣ ተረዲእካ ድዩ ከይተረዳእካ ምእዙዝ እናኾንካ ኢኻ ትዓቢ። እዚ ምእዘዛ እዚ ከኣ ብመሰረቱ ካብ ፍርሒ እዩ ዝብገስ። ስለዚ ሰባት ከይብሉኒ ካብ ኣተዓባብያና ዝመጸ እዩ። ምሳና ዝተፈጠረ፣ ምሳና ዝተወለደ፣ ምሳና ካብ ማህፀን ኣዴና ክንወፅእ ከለና ምሳና ተጣቢቑ ዝመፀ ዘይኮነስ፣ ምስ ተወለድና እቲ ዝዓበናሉ ስድራ፣ እቲ ዝዓበናሉ ከባቢ፣ እቲ ዝዓበናሉ ማሕበረሰብ ዝፀዓነና ወይ ድማ ዘሸከመና ኣተሓሳስባ እዩ። እዚ ኣተሓሳስባ እዚ እንተዘይሰይርናዮ፣ ሓንቲ ነገር ከይገበርና በቃ ንሰባት ክነሐጉስ፣ ንሰባት ክነፍቱ ክንብል፣ ብሰባት ከይብሉኒ ተቐይድና፣ ተኣሲርና፣ ሽዑ ዕድሜና ምስ ወዳእና ናብ መቓብርና ክንፋኖ ኢና። ኣብ ባህልና ትሕትና ከም ሓደ ዓብዪ ቁም ነገር እዩ ዝረአ። ግናኸ ብዙሕ ግዜ ትሕትና ምስ ፍርሒ ይተሓላለኽ እዩ። ሓደ ሰብ ክጸርፈካ እንከሎ፣ ንኽብረትካ ኣብ ዋጋ ዕዳጋ ዘእቱ ኣሽሙር ክስንድወካ እንከሎ፣ ስቕ ትብል ትሕትና ስለ ዘለካ ዘይኮነስ ንኽትምለስ ስለ እትፈርሕ እዩ። እዚ ምሽክን ወይ ከዓ ሕያዋይነት ዘይኮነስ መሕብኢ ድኻምና እዩ። ሓደ ሰብ ኖ ክብል ዓቕሚ እናሃለዎ ኦኬ ክብል እንተመሪጹ፣ እዚ እቲ ናይ ብሓቂ ሕያዋይነት እዩ። ሓደ ሰብ ግን ኖ ክብል ኣይክእል፣ ክቃወም ኣይክእል፣ በቃ ዓቕሚ ዘይብሉ፣ ኦኬ፣ ሕራይ ደሓን፣ በቃ ሕራይ ጥራይ ዝብል እንተኾይኑ ግን ንሱ ባርያ እዩ። ትሕትና ማለት ሓይሊ እናሃለወካ ትሑት ምዃን እዩ እምበር፣ ትሕትና ስለ ዘይብልካ ትሑት ምምሳል ኣይኮነን። ሰብ ከይብለኒ ዝብል ኣተሓሳስባ ንኽንደይ ሰባት ቀቲልዎም ክኸውን ኢልኩም ትሓስቡ? ሰብ እንታይ ከይብለኒ፣ ዓርከይ ከ እንታይ ክብለኒ፣ ጎረቤተይ ከይቅየመኒ፣ ስድራይ ከይዛረቡኒ እናበልና ንነፍስና ንቐብራ ኢና ዘለና። እቶም ትጭነቐሎም ዘለኻ ሰባት ንገዛእ ርእሶም፣ ንስኻን ወዲ ኸማኻን ሰባት እንታይ ይብሉኒ እናበሉ እዮም ዝጭነቑ። ረዩ፣ ክልቴኹም ማዕዶ ንማዕዶ። ንስኻ ኣብዚ ኮይንካ በዓል ኩስቶ እንታይ ይብሉኒ እንዳበልካ ብኣቶም ትጭነቕን ትፈርሕን። እቶም ትጭነቐሎም ዘለኻ ሰባት ናብቲ ማዕዶ ኮይኖም ንስኻን ከማኻን ካልኦትን እንታይ ከም ትብልዎም ክጭነቑ ይውዕሉ። በቲ ሓደ ገጽ መሕዘኒ ወይ መስሓቒ ኮይኑ ኢኻ ትረኽቦ። ስማዕ ዝሓወይ፣ ንስኻ ንመዓልታት ሰብ እንታይ ይብለኒ ይኸውን ኢልካ ክትጭነቕ እንከለኻ፣ እቲ ዘገርም ነገር ንስኻ እውን እቲ ትጭነቐሉ ዘለኻ ሰብ ልክዕ ከማኻ፣ እዚ ሰብዚ እንታይ ይሕስበለይ ይህሉ፣ ኩስቶስ እንታይ ይብለኒ ይህሉ ኢሉ ንባዕሉ ይጭነቕ ኣሎ። በቃ ክልቴኹምሲ ኣብ ዘይጭበጥ ቤት ማእሰርቲ፣ ኣእምሮኹም ኣብ ዝሰርሖ እስር ቤት ርእይቶታት ተዓጺኹም ኢኹም ዘሎ። እቲ ሓቂ እምበኣር እዚ እዩ። ኩሉ ሰብ ክፈትወካ እንተደሊኻ ንመንነትካ ኢኻ ከተተንስኦ ዘለካ። መንነት ዘይብሉ ሰብ ክብረት የብሉን። ንኹሉ ሰብ ክትሰማማዕ ክትጽዕር እንከለኻ ዓለም ግን ንዓኻ ክትረግጸካ እያ። ንሕስያ ዝበሃል እዩ ዘይብላ። ርእይቶ ሰባት ልክዕ ከም ካቴና ኮይኑ ኣሲርና ኣሎ። ካብዚ ባርነት እዚ ክንወጽእ እንተዘይክኢልና ክሳብ መወዳእታ ህይወትና ከም ሰብ ዘይኮነስ ከም እሱር ክንነብር ኢና። ንገዛኻ ብዘይ ማዕጾ እንድሕር ገዲፍካዮ፣ እቲ ዝኣተወ ሰራቒ፣ ሰራቒ ስለ ዝኾነ ጥራይ ኣይኮነን ጸገሙ። እንታይ ደኣ፣ እቲ ዝዓበየ ጸገም ንስኻ ንቤትካ ክብረት ስለ ዘይሃብካዮ እዩ። ንኹሉ ሰብ ኦኬ ምባልካ ንመንነትካ ልክዕ ከም ሓንቲ ማዕጾ ዘይብላ ገዛ ጌርካያ ኣለኻ ማለት እዩ። ዝመጸ ሰብ ይኣቱ፣ ዝደለዮ ይወስድ፣ ኣብ ልዕሌኻ ድማ ቸይ ቸይ ይብል። እዚ ምሽክን ዘይኮነሲ ንገዛእ ርእስኻ ዘርኣኻዮ ንዕቀት እዩ። ሰባት ክሳዕ ክንደይ ከም ዝረግጹኻ፣ ክሳዕ ክንደይ ልዕል ከም ዘብሉኻ፣ ክሳዕ ክንደይ ከም ዘኽብሩኻ፣ ክሳዕ ክንደይ ከም ዘሕስሩኻ እትውስን ንስኻ ባዕልኻ ኢኻ። ሓደ ሰብ ደረትካ ክጥሕስ እንከሎ ስቕ እንድሕር ደኣ ኢልካ፣ ኦኬ፣ ደጊምካ ደኣ ርገጸኒ፣ ደጊምካ ኣዋርደኒ፣ ኣነ ደኣ ጸገም የብለይን፣ እንተደሊኻ ኣዋርደኒ፣ ከም ድላይካ ግበረኒ ትብሎ ከም ዘለኻ ኣይትረስዕ። ሕጂ እምበኣር ንቕየረሉ ግዜ እዩ። ካብቲ ዘለኻዮ ድቃስ ንቓሕ። ሕያዋይ እየ ምባል ኣቋርጽ እሞ ሓያል ክኸውን እየ በል። ስለምንታይ? ምኽንያቱ ሓያል ምስ ኮንካ ጥራይ ኢኻ ንነብስኻን ንሰባትን ክተኽብር እትኽእል። ቀዳማይ እምበኣር ኣካላትካ ኣደልድል። ድኹም ኣካል ድኹም ኣእምሮ እዩ ዝወልድ። ሓደ ሰብ ንሓደ ረጋጽን ሓያልን ዝመስል ሰብ ከጥቅዕ ኣይደፍርን እዩ። ካልኣይ ኣእምሮኻ ህነጽ። ኣብዚ ግዜ እዚ ፍልጠት ኣጽዋር እዩ። ሓሳባትካ ክትገልጽ፣ ነጥብታትካ ከተረድእ ክትጅምር እንከለኻ ሰባት ስቕ ኢሎም እዮም ዝሰምዑኻ። ሳልሳይ ኖ ምባል ተለማመድ። መንነትካ ኣብቲ ኣይፋል እትብለሉን ደረትካ እተኽብረሉን እዋን እዩ ዝውለድ። ራብዓይ ድማ ጸላኢ ካብ ምህላው ኣይትፍራሕ። ጸላኢ ዘይብሉ ሰብ ንሓቂ ደው ዝበለሉ ዕላማ የብሉን ማለት እዩ። ኩሉ ሰብ ዝፈትዎ ሰብ ማለት መንነት ዘይብሉን ከም መንፊት ዝተበተነን ሰብ ጥራይ እዩ። ዓለም ንሕያዋይ ሰብ ጥራይ ኣይኮነትን ቦታ እትህብ። ዓለም ነቲ ሓያል ኮይኑ ግንከ ሕያዋይነት ዝመረጸ ሰብ እያ ቦታ እትህብ። ሕያዋይሲ ጥዑይ ሕያዋይ ምዃን ኣሎ፣ ሳክት ሕያዋይ ምዃን ከኣ ኣሎ። እቲ ጥዑይ ሕያዋይ ዝበሃል ክትነክስ ትኽእል ኢኻ፣ ክትምክት ትኽእል ኢኻ፣ ግንከ ንሰላምን ንፍቕርን ኢልካ ትዕግስቲ ክትመርጽ እንከለኻ ማለት እዩ። እቲ ሕያዋይ ዘይኮነ ሳክት ሰብከ ክትጎድእ ዓቕሚ የብልካ፣ ገለ የብልካ፣ በቃ ንነብስኻ ጠጠው ክትብለላ ዓቕሚ የብልካ፣ ስቕ ጥራሕ እትብል ሰብ፣ እዚ ሕያዋይ ዘይኮንካስ ድኹም ኢኻ ማለት እዩ። ሎሚ እምበኣር ዘን ክልተ ምርጫ ኣለዋኻ፣ ወይ ከምቲ ዝጸናሕካዮ ንኹሉ ሰብ እናለመንካ ብሕፍረት ክትነብር፣ ወይ ድማ ንገዛእ ርእስኻ ኣኽቢርካ ሓያል ኮንካ ክትስእ። ኣነ ድማ ምርጫይ ወሲደ ኣለኹ፣ ባርያ ርእይቶ ሰባት ምዃን ኣቋሪጸ ኣለኹ። እስኻኸ ክሳብ መዓስ ኢኻ ሕያዋይ እናበልካ ንነብስኻ ክትቀብራ? እምበኣርከስ ትብዓት ይሃልውካ፣ ንገዛእ ርእስኻ ኣኽብራ እሞ ዓለም ሽዑ ክትሰግደልካ እያ። ካብ ሎሚ ጀሚርካ ሰብ እንታይ ይብለኒ ዘይኮነስ ሕልናይ እንታይ ይብለኒ ኢልካ ደኣ ሕተት። ኣቱም ሰባት፣ ሰባት እንታይ ይብሉኒ ዘይኮነስ ሕልናይ እንታይ ይብለኒ፣ ፈጣሪ እንታይ ይብለኒ እዩ ከፍርሓካን ከተሓሳስበካን ዘለዎ። ምኽንያቱ ሰባት መናብርትኻ እምበር ኣንበርትኻ ኣይኮኑን እዮም። የቐንየለይ።